بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. ونسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. الحمدلله ንረቢ سبحانه وتعالى نشكره ونحمده። ንነዊሕ ግዜ ኣገደስቲ ኣገደስቲ ዝኾኑ ኣርእስታት እናልዓልና ምስ ክቡር ሓውና ሸኽ ኑር ሕሴን ነልዕሎ ኣርእስታት፣ ሎሚ ድማ إن شاء الله تعالى ካብተን ኣገደስቲ ዝኾና ኣብ ህይወትና፣ ኣብ ኣካይዳና፣ ምስ ሰባት፣ ምስ ወለድና፣ ምስ ቤተሰብና፣ ምስ ኩሉ ኣገዳሲት ዝኾነት ኣርእስቲ ክንዛረብ ኢና። ቅድሚ ኣብቲ ኣርእስቲ ምእታውና ግን ንክቡር ሓውና ሸኽ ኣቡ የሕያ እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. እንቋዕ ደሓን ጸናሕኩም والمشاهدين، وجزاك الله خير ሸኽ ሳልሕ، بارك الله فيك. بارك الله فيكم. الحمد لله، ኩሉ ተውፊቅ ናይ ረቢ سبحانه وتعالى እዩ። ሓደ ካብቲ ኒዕማታት ንዘኻኸረሉ ዝነበርና نعمة الإسلام، نعمة الإيمان፣ ሽኩር ከም ዘድልዮ እውን ነዊሕ ኣብ ዝሓለፈ ግዜ ተዛሪብና። ሓደ ካብቲ ኒዕማ رب العالمين ንወዲ ሰብ ዝሃቦ نعمة اللسان እዩ። ናይ መልሓስ ማለት እዩ። እዛ መልሓስ እዚኣ ድማ ኣፋት ኣሎ፣ ያዕኒ ጠንቅታት ናይ መልሓስ እውን ኣሎ። ሕጂ ብሓፈሽኡ إن شاء الله ብዛዕባ اللسان ዝብል ኣርእስቲ ጀሚርና፣ ብድሕሪኡ ኣብኡ ዝርከብ ትንታኔታት ድማ إن شاء الله ክንዛረበሉ። إن شاء الله ኣብቲ آفات اللسان ዝብል ብኡ ክትጅምረልና። وبارك الله فيك. الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طيب، ከምቲ ዝበልናዮ ቅድሚ ሕጂ፣ ከምቲ ረሱል صلى الله عليه وسلم ዝበሉና፣ المسلم من سلم المسلمون المسلمون من سلم من لسانه ويده. ያዕኒ ናይ ብሓቂ እስልምና ዝበሃል ረሱል صلى الله عليه وسلم መልሓሱን ኢዱን ዝእክብ፣ ዙልሚ ዘይገብር ማለት እዩ። ምኽንያቱ እቲ ሓቂ ዝበሃል፣ እቲ ሓቂ፣ እቲ ግቡእ፣ ዙልሚ ዝበሃል ኣብ ሰለስተ እዩ ዝምቀል። ዙልሚ ረቢ ሽርክታት ክትገብር ከለኻ፣ ኩፍር ዓቢ ካብ ረቢ ዘውጻካ ኒፋቅ ገለ፣ እዚ ሕጂ ዙልሚ ይበሃል። ኣይዋ፣ እዚኣ እታ ዝዓበየት ማለት እያ። ዓበየት እዎ፣ ንዓበየ። ካልእ እምበር መዓስ እዩ ዝኸውን ዙልሚ? እታ ካልኣይቲ ኸኣ ሓታ ነብስኻ ዙልሚ ክትገብር ከለኻ። ንስኻ ዝኾነ ዘንቢ ክትገብር ከለኻ፣ ረቢ ዝኸልከለካ ክትገብር ከለኻ፣ ረቢ ሓንቲ ይጎድሎን እዩ። ነብስኻ ኢኻ ትዘልም ዘለኻ። መጨረሻ ነብስኻ እዩ ዝኾነ ዘንቢ ክትገብር ከለኻ። ሳልሰይቲ ኸኣ ظلم الخلق፣ ዝኾነ መኽሉቃት፣ ዝኾነ ደቂ ሰብ ክትዘልም ከለኻ ኸኣ እዚ ረቢ ከልኪልዎ እዩ። እዚ ረቢ ከልኪልዎ እዩ። ምኽንያቱ እዚ ዙልሚ እዚ ብዙሕ ዓይነት ዙልሚ እዩ ዘሎ፣ ብመልሓስካ ኣሎ፣ ብኢድካ ኣሎ። እቲ ዝዓበየ ዙልሚ እንታይ እዩ? ምቕታል ሰብ እዩ። ጠብዓን ምቕታል፣ ዘይተባሃለ ብሽሙ ምክፋእ፣ ታሪኽ ምጽላም፣ ገለ ብዙሕ ነገር እዩ። ስለዚ ረሱል صلى الله عليه وسلم ኢሎምና፣ ሕጂ እዛ መልሓስ እዚኣ እንተ ደኣ ናጻ ክትከውን ደሊኻ ካብ ኩሉ ዙልም፣ እዛ መልሓስ እዚኣ ተኣሽሙ ክትከውን ኣለዋ። ክትሕልዋ። ክትሕልዋ ኣለካ። ጠብዓን ኩሉ ዘረባ ኣብ ኣርባዕተ ይምቀል ብሕጽር ዝበለ። ኣብ ዲን ናትና ወይ ኣብ ሸርዕ ናትና እቲ ኩሉ ዘረባ ኣብ ኣርባዕተ ይምቀል ኢሎም። ሓደ እንታይ እዩ? ረሱል صلى الله عليه وسلم ዝበሉና፣ من كان يؤمن بالله واليوم الآخر فليقل خيرا أو ليصمت። እንተ ደኣ ብረብን ብየውም ኣልቅያማ ሕሳብ፣ ሚዛን፣ ስራጥ፣ ጀና፣ ናር፣ ናይ ቀብሪ ከም ዘሎ ድሕሪ ይፈልጥ ኮይኑ ኢማን ኣለዎ ናይ ብሓቂ፣ ወይ ጽቡቕ ይዛረብ ወይ ከኣ ሱቕ ይበል። ሕጂ እንታይ ጽቡቕ ምዝራብ? ኸይር እንታይ ማለት? فليقل خير أو ليصمت። ኸይር ዘረባ እንታይ ማለት? ጽቡቕ ዘረባ። ሓደ ጽቡቕ ዘረባ፣ ሓደ ዳዕዋ ናብ ተውሒድ ክትገብር ድዩ? ዳዕዋ ናብ ኢትባዕ ረሱል ክትገብር ድዩ? ማለት ሲ ዳዕዋ ናብ እስልምና ክትገብር፣ ሓደ ጻውዒት ክትገብር፣ ሓደ ሰብቲ ተውሒድ ትቐንዲ ናብ ሓደ ጎይታ ጥራይ ንዕኡ ክንግዛእ ክንዓብድ። ሳልሳይ ረሱል ሰለላሁ ዐለይሂ ወሰለም ኢትባዕ ናይ ረሱል ክንገብር፣ ኣኽላቕና ጽቡቕ ክኸውን ከምቲ ቁርኣን ኢሉና ዘሎ ጽቡቕ ጠባይ ክህልወና። ኣምሂም እዚታት ኩሉ ነገር ነሲሓ ሓታ ተጋገየ ሰብ ክትእርሞ፣ ኣብ ሕማቕ ዝወደቐ ሰብ ነሲሓ ክትቦ፣ ሰብ ክተተዓርቕ፣ እዚ ኩሉ ሕጂ ጽቡቕ ዘረባ እዩ። ሓታ ዚክሪላህ ድዩ፣ ቁርኣን ምቕራእ ድዩ፣ ዱዓ ምግባር ድዩ፣ ያኒ እዚ ኩሉ ሕጂ ስብሓንላህ እንታይ እዩ? ብምንታይ ዘብል እዩ? ብመልሓስ። መልሓስ እዩ። በዚ ድማ ክንደይ ትኸስብ ኣለኻ። ክንደይ ትኸስብ ኣለኻ። ያ ሰላም። መራ ሕጂ እዚ ከምዚ ተኾይኑ ፈሊቁ ልኸይር ኣብዝሕ ማለት እዩ። ኣይዋ። ያኒ ኸይር እንታይ እዩ? ኩሉ ግዜ ናብ ረቢ ዘቕርበካ፣ ረቢ ዝፈትዎ ነገር፣ ኣብ ሚዛንካ የውመል ቅያማ ዘጠጥ ዘብለልካ እቲ ሚዛን ክንምዘን እዩ ኩሉ ስራሕ። ሱቕ ኢልካ ዝበሃል ዘረባ የለን። ኩሉ ክጽሓፍ እዩ፣ ይጽሓፍ እዩ ዘለዎ መላኢካ ማሚን፣ ረቂብ ወዓቲድ ረቂብ ዓቲድ ወዲ በሃል ኣለዉ። ክልተ መላኢካ ኩሉ ይምዝገብ እዩ ዘሎ። ተባሃልናያ ንእሽተ ይኹን ዓብይ ይኹን ኩሉ ይምዝገብ እዩ ዘሎ። ስለዚ ንሕና እዚ ድሕር ንፈርህ ኮይና፣ ረቢ ይሰምዓናን ይርእየናን፣ ኩሉ ይፈልጥ፣ እቲ ናትና ህይወት ድሕር ንብል ኮይና፣ እንታይ ክንብል ኣለና? ኩሉ ግዜ እታ ረቢ ዝበለና መልሓስና ጽቡቕ በሉ ወይ ሱቕ በሉ። ሱቕ በሉ። ጽቡቕ ተላትካ ተዛረብ፣ ሕማቕ ተላትካ ሱቕ በል። ሓታ ካልእ ኣያ ኣላ፣ እንታይ ትብል ኣያ? ወቁሉ ሊናሲ ሑስና። ኩሉ ሰብ ጽቡቕ ተዛረቡ። ለዛ ዘለዎ ጥዑም ዘረባ፣ ልስሉስ ዘረባ፣ ልምሉም ዘረባ፣ ናብ ቀልቢ ደስ ዘብል፣ ሞራል ዝህብ ንሰብ፣ ሞራሉ ዘይወድቕ፣ ዓቕሉ ዘይጽበቐሉ፣ ዘይጭንድሖ ቀልቢ፣ ኩሉ ጽቡቕ ዘረባ ተዛረቡ ተባሂልና። ከዛሊካ ኣብ ሓዲስ ካታንላ፣ መን ካነ ከሊማ ጠይባ ሰደቃ። ጽብቕቲ ዘረባ ሰደቃ። ተኽኢልካ ሕማቕ ዘረባ ዝበሃል ኣይተብል። ሕጂ መን ካነ እንታይ እያ ትብል? ሊቁል ኸይር ኣው ሊየስሙት። ኸይር ተሊካ ተዛረብ፣ እቲ ዝበልናዮ ኸይራት ማለት እዩ። ኩሉ ተሊካ ተዛረብ። እዚኣ ሓንቲ እያ። ኣንጻር እዚኣ እንታይ እያ? ኣንጻር ኸይር እንታይ እዩ? ሸር። ሸር ከዓ ሕማቕ ነገር ማለት እዩ። ድሕር ኸይር ዘይብልካ ዘረባ፣ ጽቡቕ ዘረባ ድሕር ዘይብልካ፣ ሕማቕ ዘረባ ድሕር ኮይኑ ኣይትዛረብ። መልሓሲ ዓጽሚ የብላ፣ ወላኪን እንታይ? ዓጽሚ ትሰብር ዓጽሚ ትሰብር ተባሂሉ። ሕጂ ብመልሓስካ ድመጽእ ነገር ሽር ኩሉ ጠጠው ክብል ኣለካ። ኣወል ብመልሓስካ ክንደይ ነገር ኣሎ ረቢ ዝጸልኦ ነገር። ኩሉ ክትክልከል ኣለካ። ሓደ ምስ ረቢ ክልተ ክትብል ድዩ፣ ሽርክታት ክትገብር ድዩ፣ ክትፈላሰፍ ድዩ ብዛዕባ ናይ ረቢ፣ ናይ ረቢ ክትክሕድ ድዩ፣ ሕማቕ ክትብል ብዛዕባ ናይ ረቢ ሕማቕ ክትዛረብ ድዩ፣ ወላ ንዕማ ዝሃበካ ክተንጸርጽር ድዩ? መልሓስካ ብዙሕ ነገር ኣሎ። ወይ ድማ ብፍልጠተይ እዩ ብናተይ እዩ ክትብል። ክትብል፣ ካልእ ካብኡ ዝኸፍእ ከማን ኣሎ። ሓታ ምልጋጽ ኣብ ዲን ናይ ረቢ፣ ብዛዕባ ናይ ረቢ ትላገጽ፣ ብዛዕባ ቁርኣን ትላገጽ፣ ብዛዕባ ናይ ረሱል ትላገጽ፣ ብዛዕባ ናይ ሰሓባ ትላገጽ፣ ብዛዕባ እዚ ክንገዛእ ርእሱ ሕማቕ እዩ። እዚ ዝኸፍአ እዩ። ኣቢላሂ ወኣያቲሂ ወረሱሊሂ ኩንቱም ተስተህዚኡን ቀድ ከፈርቱም ባዕደ ኢማኒኩም። ያ ኣላህ። ያኒ ሰሓባ ሕጂ ኸዱ ምስ ረሱል እዮም ነይሮም እዚኣቶም። ተቡክ እዮም ከይዶም። ኣበይ ከበይ ገሻ ብዙሕ እዩ፣ ብዙሕ ጻዕሪ እዮም ገይሮም። ሕጂ ካብቶም ሙናፊቂን እዮም እዚ ኣብኣ ከለዉ ንፋቓት እዮም። ሓታ ምስኦም ዝነበረ እቲ ዝበላ፣ እቶም ምስኦም ኮፍ ኢሎም ሱቕ ኢሎም ዝሰምዑ ተለኪሞም። ያ ኣላህ። እቲ ሓደ ድሒኑ። ከምኡ ክትብል ትላገጽ ብዲን ኢሉ ናብ ረሱል፣ ወላሂ ክነግሮም እየ ንረሱል ኢሉ እንዳኸደ ከሎ፣ እታ ዋሕይ ቀዲማቶም ጸኒሓ። የለን፣ ጻውቲ ላግጺ የለን። ብፈጣሪ ጻውቲ የለን። ብኻልእካ ተጻወት። ብዲን ልእስላም ጻውቲ የለን። ብቁርኣን ጻውቲ የለን። ብረሱል ጻውቲ የለን። ላግጺ የለን። ላገጽ እንደ ነይረ ገለ መለ የለን ኣብዚ። ኸላስ እዚኣ ትጸሓፈልካ እያ። ኸላስ። እሞ ጻውቲ እንዲ ዝበሃል የለን። ኣብ እስትህዛእ እንድሕር ኮይኑ ኩፍሪ ዶ የብጽሓካ ኣይዋ፣ ዘሎ ኩፍሪ ማለት የብጽሓካ። እዩ። ካብ እስልምና ኣውጻካ። ሹፍ፣ ሕጂ እዚ እቲ ትምህርቲ ክንደይ ይጠቕመካ ማለት እዩ። ከይተፈለጠካ ካብ እስልምና ዘውጻካ ነገር ማለት ሕጂ ከም ቀሊል ወስዶ ወላ ሓንቲ ደይ ንጻወት ኢና ኔርና ኢሉ ኣብ ኣያት ናይ ረቢ፣ ኣብ ዓዘማ ናይ ረቢ፣ ኣብ ቁርኣን ድዩ እንተ ደኣ ይላገጽ ኣሎሲ ኸጠር እያ ማለት እዩ። ኸጠር ኸላስ፣ ካብ እስልምና ወጽእ ኣሎ። ኸላስ ተጻሒፋት እያ። ላግጽ ዝበሃል የለን። ሕጂ ደሓን ገለ ሰብ ሙምክን ኣይፈልጥን ነይሩ ንበሎ። ክኢሎም ከምኡ ብሉ፣ ሕጂ ማይ ክሃርም ከሎ፣ "እንታ ሰብኣይ እንታይ እዩ ገይሩና?" እምባ ገለ መለ ኢሎም ዘብሉ፣ ነስኣል ኣላህ ልዓፍያ። እዚ ሕጂ ጌጋ እዩ ኣይበሃልን። መሰለን ነጎዳ ተሰሚዖም ገለ ከምዚ ስቕ ኢልካ ናይ ላግጽ ገለ። እዚ ሕጂ ደሓን ደይፈለጡ ከለዉ፣ ሕጂ ላኪን ምሽ እዚኣ ሰሚዖም ኣለዉ። እዛ ዘረባ እዚኣ ኸላስ ተውባ ክብሉ ኣለዎም፣ ጠጠው ክብሉ ኣለዎም። ኣማ ላኪን ክላ ብጀካ ከምኡ ጻውቲ ካልእ የብልና ንሕና። ከምኡ እዩ ዘረባና። ላ እዚ እንታይ ይበሃል ሕጂ? ኣይዋ። እዚ ንቕፀት እዩ ስቕ ኢልካ እንታይ ኣይዋ፣ ይበሃል? ድርቅና እዩ። ድርቅና እዩ እዚ። ናም። ደየድሊ እዩ፣ ድፍረት እዩ። ናም። ወላ ድፍረት ኣብዚ ሲ ድፍረት ኣይበሃልን እዩ ከማን። ናም። ሕምቀት ዕሽነት፣ እወ፣ ሕምቀት እዩ እዚ። ሕምቀት፣ ዕሽነት ዝመልኦ እዩ ናም፣ ማለት እዩ። ናም። እዚ ሕጂ ፃውቲ የለን። መልሓስካ ድመፅእ ነገር እዩ። ዝኾነ ነገር እዚ ሕጂ ዝበልናዮ ናይ ሓታ ዱዓ ክትገብር ከለኻ፣ ናይ ሽርክ ነገር ክትገብር ከለኻ፣ ወላ ንኣጅናን ትፅውዕ ሙምኪን። እወ፣ ሓታ ብዙሕ ነገር፣ ሓታ ሕሜታ ድዩ? ኣይዋ። ወላ ዘይበሎ ሰብ ገይሩ ክተፋትን ድዩ? ወላ ንፅህቲ ዝኾነት ጓል ኣንስተይቲ ክተኽፍኣ ድዩ? ሰብኣይን ሰበይትን ክተባእስ ድዩ? ወላ ኣሕዋት ክተባእስ ድዩ? ናም። ክንደይ ሕማቕ ነገር ኣሎ። እዚ ሸር እዩ። ኣይዋ። እዚ ሸር ጠጠው ክትብል ኣለካ፣ ክትክልከል ኣለካ። ኦኬ። እዚ መልሓስ ዝመፅእ ኩሉ እዚ ናይ መልሓስ እዩ። ያ ኣላህ። ኣይዋ። ዳሕራይ ሓንሳብ ሓንሳብ ኣሎ፣ ብልዓክስ ከም ረሱል ሰለላሁ ዐለይሂ ወሰለም እንታይ ኢሎምና? ወላሂ ሓንሳብ ሓንሳብ ከሊማ፣ ሓንቲ ከሊማ ቀላል ትመስሎ። ከሊማ። إن الرجل ليتكلم بكلمة لا يلقي لها لا يلقي لها بال። ወላ ሓንቲ እኮ ቀላል መሲላቶ ትዛረብ። ኣይዋ። ላኪን يهوي فيها في نار جهنم 70 خريفا። ያ ኣላህ። 70 ዓመት ኣብ ናር ጀሃነም ይዕዘብ። نسأل الله العافية። ስለዚ ክጥንቀቕ ኣለዎ። ሸር ተኾይና መልሓሱ ክእደብ ኣለዎ። ብኣንጻሩ ድማ እንድሕር ዳ እታ መልሓስ ኸይር፣ ኸይር፣ ኸይር ድማ ለሚዳ ድማ إن الرجل ليتكلم بالكلمة ኣይዋ። ድማ ሓሰና ኣይዋ። ጠይባ ድኾነ ኩሉ ድማ ግዜ ጽቡቕ ክዛረብ ኢሉ፣ ጽቡቕ ክዛረብ ኢሉ፣ ካብ ምሒር ትጽቡቕ ምዝራብ፣ ናም። ወላ ሓንቲ ካብ ምሒር ጽቡቕ ሓንቲ ዘረባ ከይተረፈት ናም። በርዱ ኣብ ጀና፣ ኣይዋ፣ ናም። የተቀለብ ከም ናም። 70 خريفا كذلك። ናም። ስለዚ ኩሉ ብከሊማ ዋሕዳ። ናም። ከሊማ እቲኣ ንጀና ንላዕሊ ተደይቦላ፣ እቲኣ እቲኣ ኸዓ ድማ ናብ ንታሕቲ ንጀሃነም ተውርደላ ማለት እዩ። እወ፣ ጠብዓን ሓታ ወስያ ናይ ረሱል ሰለላሁ ዐለይሂ ወሰለም፣ እንታይ እታ ወስያ ናይ ረሱል? ንመን እዮም? ንመዓዝ ምዒዶሞ፣ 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 ብዛዕባ ሰላት ኢሎሞ፣ ዳሕራይ፣ ያዕኒ፣ ረሱልላህ ኢሎም። ሃል እንታይ ኢሎም ረሱል? هل أدلك إلى ملاك ذلك ملاك ذلك ኩሉ፣ ኩሉ። ናይ ኩሉ ጠቕሊሉ ናይ ኣጅሪ፣ ኣብዋብ ናይ ኸይር ናይ ማለት። ኸይር ድሕዘልካ፣ ኣይዋ። ናብ ረቢ ዘቕርበካ ኣብ ጀና፣ በዛ ዱንያ ሰላም ትወፅእ ስለሊልካ ዶ ትደሊ ኢሎሞ፣ كف عن هذا። እዛ መልሓስካ ሓዛ። ሓዛ። ኣይዋ። ኣብዚኣ ጠጠው፣ ኣብዚኣ ሓዛ። ኣይዋ። ሰሚቶም ሙዓዝ፣ ያ ረሱልላህ። أو مؤاخذون። أو مؤاخذون بما نقول። ናም። ኩሉ ንዛረቦስ ረቢ ክሓተና እዩ? ናም። ثكلتك أمك። هل يكب الناس على وجوههم ናም። إلا أو على مناخرهم። إلا على حصائد ألسنتهم። ألسنتهم። ያ ኣላህ። ዝበዝሕ ኣብ ናር ጀሃነም ዝኣቱ ድጉተት ብገጹ ኣብ ናር ጀሃነም ዝኣቱ እኮ ብሰንኪ እዚኣ መልሓስ እያ። መልሓስ እያ። ያ ኣላህ። መልሓስ እያ። እዚ በዚኦም ንቁልቁል ኣፎም ኣብ ጀሃነም ድኣትዉ ዘለዉ ዝኣትዉ ማለት እዩ። ዘለዉ። ያ ኣይዋ። ኣላህ። ቀሊል መስሉ ስኡልካ እዋ። መልሓስ። ላ። ናም። ዘይበሃል ዘይተባሃለ ነገር ሓታ መልሓስ ዘይተባሃለ ደይ ሓስቑልካ። ሕጂ እዚ ብዙሕ እዩ ዳባን ዝምረጽ። ገለ ሰብ ኣሎ ንሰብ ጥራይ ከካፍእ ይደሊ። ናም። ዝኸፍአ፣ ዝኸፍአ፣ ዝኸፍአ ካብዚ ኸዓ ምሽ ንሓደ ሰብ ኣይኮነን ዝኸፍእ፣ ዝኸፍእ ሓንሳብ። ሓንሳብ ኣሎ ንምሉእ ህዝቢ ዘኽፍእ ኣሎ። ያ ኣላህ። እዚኦም እኮ ከምዚኦም መላይን እዮም እሶም። ኣይዋ። እዚኦም ኸይር የብሎም። ብሙሉእ ንኹሉ። ሙሉእ ታሪኽ። ያ ኣላህ። ታሪኾም ቀይሮም ሕማቕ ምህዝ ኣቢሎም እዚኦም ከምዚኦም ክብሉ። እዚ ኸዓ ዝኸፍአ እዩ። ኣይዋ። ዘይተባሃለ ምጽላም ነገር ከዓ ዘይተባሃለ ዝኸፍአ እዩ። ኣይዋ። ሓታ ሓሲኻ ክትምሕል ከማን። ኣይዋ። اليمين إيش؟ اليمين الغموس። ያ ኣላህ። تغمس في نار جهنم። እቲ ኣልኮል ኣብ ሓጀ ጀሃነም። እው፣ እንታይ ሕጂ ስለዚ ኩሉ ግዜ ሱብሓነላህ ወላ ብغير الله ክትምሕል ከማን በርዱ ኣይዋ። ጌጋ እዩ። فليحلف بالله أو ليصمت። ኣይዋ፣ فليصمت። كذلك من حلف بغير الله لقد أشرك وأكفر። ሱብሓነላህ። ያ ኣላህ። ስለዚ እዚ ኩሉ እዚ ብመልሓስ ትመጽእ እዩ። ጽብቕቲ ተኾይና ተዛረብ፣ ሕማቕ ተኾይና ናም። ግደፋ። ሳልሰይቲ እንታይ እያ? ሙባሕ ዝኾነ ነገር፣ ፍቱው ዝኾነ፣ ኖርማል፣ ኣይዋ፣ ልሙድ። ልሙድ ዝኾነ ክንዛረቦ ግድነት ማለት እዩ። ናም። ሕጂ ሹቕ ከይድካ እዚኣ ክንደይ እያ? ናም። ትሻየ ጽቡቅ ጌርካ ከመይ እያ? ኖርማል ዝኾነ ንዛረቦ እዚ፣ ጠብዓን እዚ ከማን ኢሎምኻ ክተብዝሕ የብልካን። እስኻ እንተ ደኣ ሓሙሽተ ቃላት ይኣኽለካ ኮይና፣ ኣይዋ። ሻድሸይቲ ትወስኸላ። ዓጂብ። እወ። እንታይ? ሕጂ ገለ ሰብ ኣሎ፣ ሓንቲ ነገር ክገዝእ ከይዱ። ሓንቲ ነገር እያ እሳ። ኣይዋ። መሰለን ንበሎ ወላ ጨው ድዩ ክገዝእ ከይዱ ወላ ድኾነ። ኩሉ ኣብቲ ዘሎ ኣብቲ ዱካን ብምሉእ ይሓትት፣ "እዚኣ ኸ ክንደይ እያ? እዚኣ ክንደይ እያ? እዚኣ ኸ?" ሕጂ ሲ ሱብሓነላህ፣ ሓታ እቶም መላኢካ ስለ ድጽሕፉ ኩሉ ትዛረቦ። ያ። የውመል ቅያማ ብዙሕ እዩ ድምዝገብ። ያ። እቲ መዝገብ ብዙሕ ይጸንሕ። ሓታ እንታይ ይብል ሽዑ? ንኹሉ ድማ እንታይ እያ ክትሕሰበላ? ክትሕሰበ ክትድንጉ ኢኻ። ኣይዋ። ወላ ጀና ትኣቱ ተኾን ክትድንጉ ኢኻ ኣብቲ ጸሓይ። ና። ሓታ እቶም ከ እንታይ ይብሉ? ما لهذا الكتاب لا يغادر صغيرة ولا كبيرة إلا أحصاها። እንታይ ዓይነት እዩ እዚ መዝገብ እዚ? ትንኣስ ትዕበስ ኩላ ነገር ተመዝጊባ። ወላ እታ ብዓይንና ንጸቕጣ ነበርና፣ ወላ ሓስና ትብላ ነበርካ፣ ወላ ሓረካ ትብላ ነበርካ፣ ሓጺር እዩ ነዊሕ እዩ። ኩላ ተብል። ኩላ ተብል። ስትና ዓይሻ እንታይ ኢላ? ወላ ጽብቕቲ ነይራ ኢላ። ረሱል ከመይ ሓሪቖም? እዚኣ ዝበልክያ፣ እዚኣ ሓረካ እዚኣ፣ ወላሂ ኣብ ባሕሪ፣ ጥዑም ባሕሪ፣ መዓር ዝኾነ ባሕሪ ተተኣቱ እንታይ ምገበረቶ? ለመዘጀቱ፣ ያኒ ምባላሸወቶ። ምባላሸወቶ ነይራ። ኣይዋ። መልሓስ ክትብሎ ክንደይ ነገር ማለት እዩ። ስለዚ ወላ እቲ ንሕና ኖርማል ንዛረቦ ከማን፣ እቲ ኖርማል ትዛረቦ መዓልታዊ፣ ኣይዋ። ትዕልሎ ገለ ከማን፣ ንሱ ከማን ክተብዝሕ የብልካን ኢላ ብቀድሪ ተኣሽሙ። ኣድላይ ዝኾነ። ኣይዋ። በቲ ኣድላይ። ሕጂ ዝኾነ ይኮንካ ትሓትት፣ ዘየድልየካ ምሕታት፣ ዘየድልየካ ምዝራብ፣ ዘድልየካ ጥራይ ክትዛረብ ኣለካ። ምኽንያቱ ግዜ ቃል እዩ። ወኩሉ ሕሰብ እዩ ዘሎ፣ ኩሎም መዝገቡ እዮም ዘለዉ። እታ ራብዐይቲ ኸ? ራብዐይቲ ኸ ኣላ፣ ኩሉ ግዜ ቅድሚ ምዝራብካ ምሕሳብ ዘድልዮ ዘረባ ኣሎ። ምስላም። ስቕ ኢልካ ኣይትዛረብ። ዝሃበኒ ኢልካ ኣይዛረብን እዩ ሰብ። ኣይዋ። ዝሃበኒ ኢልካ ኣይዛረብን እዩ። ላኪን ኣሎ ገሊኡ ኸዓ ትሓስቦ። እዚኣሲ ምምክን ሓንሳብ እዚኣስ ተተዛሪበያ ብሕልፊ ኣሎ ሓንሳብ ኣብዛ ቦታ እዚኣ ክትዛረብ ምምክን ተቕትለካ። ኣይዋ። ምምክን ተእስረካ። ምምክን ሰብ ተባእስ። ኣይዋ። ምምክን ሰብ ተቃትል። ምምክን ክንደይ ነገር። ኣይዋ። ቦታ ኣይኮነን። ወላ ቅንዕቲ ትኹን ኣብዛ ግዜ እዚኣ ኣይዋ። እንታይ ክትመዝና ኣለካ? ኩሉ ግዜ ትሓስቦ ከማን ኣሎ፣ ሓሲብካ ትዛረቦ ኣይዋ። ዘረባታት ኣሎ። ደይጠሓሰካ ነገር። እታ ዘረባ ተወፂኣ ኻላስ ተወዲኣ ሮማይ ክትመልሳ ኣይትኽእልን ኢኻ። ክንደይ ኣሎ ሓንሳብ ቀልቢ ሰብ ምስ ሰበረ እሞ እንድዒ ሞሊቓትኒ እያ ኻላስ የላን። እቲ ኻላስ ከምዚኣ እንኳዕ እታ ልብኻ ደላ እንድያ ወፂኣ ኻላስ ተፈሊጣ። ናም። ሽዑ ዋላ ከም ዝተበልካ ኣይትኸውን እያ። ስለዚ ገለገለ ኣሎ ሃታ ሓሲብካ ትዛረቦ ኣሎ። ሕጂ እንታይ እዩ? ኸይር ድያ? ሸር ድያ? ኸይር ድያ? ሸር ድያ? ይዕርያ ድሕር ኣረጋጊጽካ ኸይር ምዃና ናም። በላ ተዛረባ። ኣይዋ። ድሕር ቁሩብ ሸር ምዃና ፈሊጥካ ግደፋ። ግደፋ። ድሕር ማእከላይ ኸይርን ኮይና ሸርን ማዕረዊ እንተኾይና ተኾይነን ወይ ቁሩብ ዝግበል ተዘይተዛረብካ ኣይትተሃወኽ። ትሓይሽ። እዎ፣ ኣይተብላ። ኣይዋ። ኣይትተሃወኽ። ኣይዋ። ዝግበል ቀስ በል ክሳብ ይዕርዩ ዝብየነልካ። ኣይዋ። ያኒ 50-50 ተኾይና፣ ናም። መሰለን ንበሎ፣ 50-50 ተኾይና፣ ናም። እተን እንታሽሙ ክዛረባ ዶ ኣይዛረባን፣ ሕማቕ ድያ ጽብቕቲ ድያ ገለ ክሳብ ሕጂ ዝግበል ግደፋ ሓዛ። ኣይዋ። ይዕሪ ሽዑ ላ እዚኣ እምበር ጽብቕቲ እምበር። ብኹሉ እንዲ ሓሲበያ፣ እዚኣ ደኣ ንዖም ከማን ትሕጉሶም እያ። ኣይዋ። እዚኣ ከማን ከምዚ ትገብር እያ፣ እዚኣ ተተዓርቆም እያ ኢልካ ሽዑ ጽብቕቲ ተሪኢኻ እያ ትብላ። እምባ፣ እንኳዕ ኣይበልክዋ እምበር፣ እዚኣ ደኣ መሊሳ እምበር፣ መባላሸወት ነይራ። መባላሸወት ነይራ፣ ዕርዮም ተፋትሑ ነይሮም ገለ መለ። ኣይዋ። ስለዚ ክንደይ ኣሎ ሕጂ ሓንሳብ ሓንሳብ ብመልሓስ ቀሊል ይመስሎ። ሓንቲ መዓልቲ ቅሳ ኣላ፣ ዝሓለፈ ታሪኽ ዝብልዎ ሰብ፣ ሓደ ባርያ ነይሩ፣ ኣብ ትሕቲ ሰብ ማለት እዩ። ጎበዝ እዩ፣ እሱን ስርሑን ንፉዕ እዩ፣ ጎልቡቱን ጉልቡት እዩ። እሺ። ደኺመ ይብልን እዩ። ናም። ጽቡቕ እዩ ስራሕ። በስ እንታይ ነይራቶ? ናይ መልሓስ፣ ሓሶት። ሓሶት ነይራቶ። ኣላግብ ኣላግብ ኣቢሉ ነቲ ሓቂ ምሲሉ ይፋትን ሰብ። ኣይዋ። ሰብ ይባእስ። ሕጂ ኻላስ ምስ ተዓበቲ ናቱ ተኣሽሙ ክሸጦ ብሹቕ ኣውሪድዎ። ኣይዋ። ሓደ ክገዝኦ ደልዩ። ኢሉ ኣነ ገዝኦ። ላላ፣ ኣነ ቅድሚ ምግዛእካ ክነግረካ ኢልዎ። እዚ ሰብ እዚ ስራሑ ጽቡቕ ይሰርሕ። ላኪን መልሓሱ ሕማቕ እያ። ሕማቕ እያ። ኣይዋ። ሰብ ከይበኣሰ ኣይውዕልን እዩ። ሰብ ኣናቆይቱ እዩ ዝውዕል። ብመልሓሱ እቶም ናይ ቀደም ከዓ ዋላ ክሸጡ ከለዉ ሓቀኛታት እዮም። ሓቀኛታት እዮም። እታ ኣይዋ። ዘላ ኩላ ነጊርዎ። ኣይዋ። እዚ የናቆት እዩ፣ ምሽ እዚ ገለ፣ ገለ ዓለም ባእስ፣ ከምዛ ሓቂ፣ ከምዛ እምኒ ሽቅጥ ሽቅጥ ኣቢሉ ኣይዋ። ሓቂ ኣይደምስላ። ካበይ እዩ ደምፅኦ? ከምኡ ጠባይ ኣለዎ። ላላ፣ ኣበይ ክረኽበኒ ኣነ? ኣብ ስራሕና ደይ ኣብ ስራሕ እየ ደዋፍሮ እምበር እንታይ ኣበይ ይረኽበኒ ኢሉ ገዚእዎ። ኻላስ ኣወል ዮም ገዛ መፅዩ፣ ኻላስ ማይ ከብፅሕ ንገዛ ምስ ከደ ይብላ ኣሎ፣ ሰይቲ ፍላን ዲኺ? እወ። ንምንታይ ንዓይ ገዚኡኒ ኣሎ ትፈልጢ ዲኺ? ኣይፈለጥኩን። ምእንታን ካልኣይቲ ክምርዓው ደልዩ ክልተ ገዛ ከይኮኖሲ ንሓገዝ እዩ ምፅኡኒ ዘሎ። ኣያ። ምስ በላ ሰበይቲ ተቐሪፃ። ሽዑ ኣብታ ካልኣይቲ ማይ ከምፅእ ከሎ ከዓ፣ ላኪን ኣነ ፈውሲ ኣለኒ። እንታይ እያ ተፈውሲ ትፈልጢ ዲኺ? ድሕር ካብታ ጭሕሙ ንእሽተይ። ንእሽተይ ብኻራ ጌርኪ ለይቲ ደቂሱ ከሎ ቁርፅ ኣቢልኪ ኣምፅእ እሞ ኣነ ፈውሲ ክገብረልኪ እየ፣ ብጀካ ንዓኺ ንኻልእ ግልፅ ኣይብሉን እዩ። እቲ ዝሓሰቦ መርዓ ክገድፎ እዩ ኢልዋ፣ ኢላታ፣ ኢልዋ። ሕጂ እሱ በቲ ናትካ ድኽመት ኣትይዋ። ኩላ ኣያ። ሰበይቲ ካልኣይ ክምርዓወልኪ እየ ኢልካያ፣ ኣያ። ጠብዓን ትፈቱ የላን። ኣያ። ንሳ ከዓ ምስኪን ተገርያ ሕራ ኢላቶ። ሽዑ ንዑ እንታይ ከይድዎ? ነቲ ሰብኣይ እንታይ ኢልዎ መሊሱ? ትፈልጥ ዲኻ? ተጠንቀቕኻ። ምስ ካልእ ሰብኣይ ክዛረብ ርእየ ኣለኹ። ሓታ ኻላስ ክትቀትለካ። እወ፣ ቅተልዮ ኢልዋ ኣሎ፣ ንዕኡ ክትምርዓው ምእንታን ክትቀትለካ እያ። ተጠንቀቕካ ደቂስካ ከለኻ ኢሉ ጠንቂቕዎ። እሱ ኸዓ ከይደቀሰ ፈሊጡ ከም ዝደቀሰ ይሕርንኽ። ጅሳ ምስኪና እሱ እታ ዝበላ እታ ጭሕሚ እያ። ኣይዋ። ካራ ሒዛ መፅያ። ናም። ካብኣ ክትወስድ። ክትወስድ ካብታ ጭሕሚ ቅርብ ተበለት። ሓቁ እምበኣር ካራ ሒዛ ክትቀትለኒ። ለኣኑ ቀሪባቶ እያ ኣብዛ ኣይዋ። ጥቓ ክሳዱ። ኸላስ እዛ ካራ ሕዲጉ ጠዋሊ ቀቲልዋ። ያ ኣላህ። ምስ ቀተላ መሊሱ እቲ ፈታን ሰብ ኣይዋ። ከይዱ እንዳጎየ ንስድራኣ ነጊሩ። ጓልኩም ተቐቲላ፣ ቀቲልዋ ኣሎ ኣይዋ። ኢልዎም። እንዳጎዩ መፂኦም ቀቲሎሞ። ነቲኦም ድማ እቲኦም ወድኹም ናቶም ቤተሰብ ከዓ ወድኹም ቀቲሉሉ። ኣሚሂም ክልተ ዓበይቲ፣ ቀባይል፣ ኣዎ። ውግእ ኮይኑ ማለት እዩ። ኣይዋ። ክልተ ቃተሉ ጀሚሮም። ስለዚ ኣይዋ። ሕጂ ክንደይ ኣለዉ መልሓስካ ዝመፅእ ፊተን። ናም። ሓታ ንቤተሰብ የባእስ፣ ንሰብኣይን ሰበይትን ይበታትን፣ ናም። ንሕብረተሰብ የፀላልእ፣ ናም። ፅልኢ የምፅእ፣ ዝኾነ ብሕልፊ ሕማቕ ታሪክ ተኮይኑ፣ ኩሉ ግዜ ሕማቕ ታሪክ ተኮይኑ፣ ስቁልካ ዘይተባሃለ ታሪክ ኣምፂኻ ሰብ ተቃትል፣ ሰብ ናም። ላኪን ፅቡቕ ዘረባ ፅቡቕ እዩ። ናም። ፍቕሪ እዩ ዝወስኽ፣ ስኒት የውስኽ። ናም። ለባማት ተኮይኖም ሕጂ ነቲ ኩሉ ሕማቕ ዝዛረብ ሰብ ዓገብ ክብልዎ ኣለዎም። ናም። ዓገብ ክብልዎ። ሕጂ ኣብዚ ግዜ እዚ ክንደይ ኣለዉ ኣሕዋትና፣ ክንዲ ነቲ እስልምና ዝጥርንፍ ነገር ዝዛረቡ፣ ናም። ሓንሳብ ሓንሳብ ስቁልካ ድበትን ዘረባ ይዛረቡ። ናም። ነስኣል ላህ ልዓፍያ። ናም። ንዓለም ትፀርፍ፣ ገለ ሓታ ንድኾነ ሓውኻ እስላማይ ሕማቕ ዘይኮነ ነገር ክተብሎ ከለኻ ጌጋ እዩ። ክትዛረብ፣ እዋ፣ ክትዛረብ እዋ። ከለኻ ብዛዕባኡ። ናም። በል ሓንቲ መዓልቲ እንታይ ገይሮም ሰይድና ዑመር ረዲየላሁ፣ ሰይድና ኣቡበከር? ቢላል ኣልሓበሺ፣ ናም። ሱሄል ሩሚ፣ ናም። ሰልማን ኣልፋርሲ፣ ወን እዮም ካብቶም ካልእ ዝነበሩ ዓብዱላህ ብን መስዑድ ከይከውን። ኣሚዮም ኮፍ ኢሎም ከለዉ መን ሪኦም? ካብቶም ዙዓማ ናይ ቁረይሽ መፂኡ ክፋወት ሓደ ወዱ ዘበለ ነይሩ፣ ዝተኣሰረ። ኣሚሂም ምስ ረኣየ እንታይ ኢሉ? እንታይ ኢሎም እዚኦም፣ በዓል ቢላል እንታይ ኢሎም? ኣሕ፣ የውም ኣልበድር ሲ፣ ሱብሓነላህ፣ ናይዚኣ፣ ናይ በድር ተኣሰሩ እዮም ነይሮም። ኣይዋ። ናይ በድር ሲ እዚኣቶም፣ ናይዚኣ እታ ሴፍ ኣብዚኣ በፂሓ ጠጠው ኢላ፣ ነዚኦም ኣይቀተለቶምን ኢሎም። ኣይዋ። ሰይድና ኣቡበከር ሰሚዕዎም። ኣይዋ። ኣተቁሉና ልዘዒም ልቁረሽ? እ? ነቲ ዘዒም ቁረሽ፣ ነቲ እዎ፣ ነቲ ካብቶም ዓበይቲ፣ ሓላፊ፣ ነቶም እቲ ሓላፊ፣ ነቶም ዓበይቲ። ዝዓበይትስ ከምኡ ኢልኩም ንቁረሽ ብዛዕባኦም ክትዛረቡ? ገለ ኢሉ ኮሪ ኢሎም። ኣይዋ። ሱቕ ኢሎም፣ ሓንቲ ይመልሱሎም። ኣይዋ። ናብ ረሱል ሰለላሁ ዐለይሂ ወሰለም ምስ ከዱ ሰይድና ኣቡበከር ነጊሮሞ። ናም። ንረሱል ነጊሮሞ። ያ ረሱልላህ፣ ከምዚ ከምዚ ኢሎም ሲ፣ ከምዚ ኣምሲ። እንታይ ኢልዎም ረሱል? ኣይዋ። ያ ኣቡበከር፣ ወኢን ኣቕደብተሁም ኣይዋ። ፈቐድ ኣቕደብተ ረበክ። ያ ኣላህ። ድሕሪ ሕሪእካዮም፣ ኣኾሪኻዮም፣ ኣቆጢዕካዮም፣ ንረብኻ ኣቆጢዕካ ማለት እዩ። ኣይዋ። ኸላስ ከይዶም ሰይድና ኣቡበከር እናጎዩ ከይዶም። ናም። ሳምሑኒ ኢሎሞም። ኣይዋ። ሱብሓነላህ። ሕጂ እዚ እንታይ ይርዳእካ? ሓንሳብ ሓንሳብ ገለ ሰሓቢ ኣሎ። ወላሂ ብልበይ እኮ እየ ዱዓ ገይሩ እንዳበኸየ ከሎ በይነ ኣልዓስር፣ በይነ ኣልኣዛን ናም። ወልኢቃማ ናም። ዱዓ እንዳገበር ፊፍ ፊፍ ኢሉ በኪ ነይሩ። ኣይዋ። ኣነስ ኢለ ብልበይ፣ እዚ ናይ ብሓቂ ትትኸውንስ ثلث الليل ዘይብሎ ሰብ ዘይብሉ ነገር ያ ኢለ ኣብ ኣላህ። ልበይ ከም ኣመፅያትኒ። ያ ኣላህ። ወላሂ ሕሪምታ 6 شهور من قيام الليل ኢሉ። ያ በዚኣ ጥራይ። ኣላህ። ኣብ ገለ ከማን ሰና ይብል ኣሎ። ኣይዋ። በዚኣ ኣብ ልብኻ ጥራይ። እማ ባልቲ ትዛረቦ ኸ፣ ተኽፍኦ ንሰብ ከ፣ ዘይበልካ፣ ለኣኑ ያ ጀማዓ፣ እቲ ነገር፣ እቲ ሕስነል ኻቲማ ኣብ ኢድ ረቢ እዩ ዘሎ። ናም፣ ናም። ሓደ ሰብ ሕስነል ኻቲማ ክፈርሕ ኣለዎ እምበር፣ ክፈርድ፣ ክመዝን፣ ክዛረብ በዝን በዝን ኣይኮነን። ናም። ናይ ነብሱ ክፈርሕ ኣለዎ፣ እታ ዝገበረ ከመይ ኢሉ፣ ዘይገበሮ ነገር ክንደይ ኣለዎ፣ ንዕኡ ክምልእ ኣለዎ። ናም፣ ላኪን ናም። ፉላን፣ ፉላን ክንደይ ኣሎ፣ ሓታ ታጅር ዝነበረ ሓደ ትፈልጥ ኢኻ። ታጅር ዓቢ ነይሩ፣ ንሓደ ሙፍልስ ኢሉ ጸሪፍዎ። ወላሂ በዛ ዘረባ እዚኣ ድሕሪ ክንደይ ዓመት ረቢ ድኻ ገይሩኒ ኢሉ። ያ ኣላህ። ስለዚ ሓደ ሰብሲ ብዲን ትላገጸሉ፣ ድሕሪ ተናቆሱ ኾንካ፣ እዚ ከምዚ እዩ፣ ከምዚ ኢልካ። ኣወል ናይ ረቢ ነገር እቲ ንያ ድፈልጦ የለን። ናም። እዚኦም ንያ ናቶም ሕማቕ እዩ። ናም። እዚ ኣፍካር ናቶም ሰሊም ኣይኮነን። ናም። እዚኦም፣ ከምዚኦም ከምዚኦም እናበልካ፣ ከምዚ እንዳበልካ እዚ ምክፋእ ኩሉ ፈዕለን ግዜ ኣስላማይ ካብቲ ኸጠር እዩ። ጥራይ እንታይ ሽሙ ክርኢ ኣለዎ። ናም፣ ናም። እቲ ዒብ ናቱ ዘለዎ ዝጎደሎ ከመይ ኢሉ ምልኦ። ያ ሰላም። ኣብዚ እዩ ዝፅዕር እቲ እስላማይ። ዳሕራይ ሑስነል ኻቲማ። ዝኾነ ሓውኻ ተሪኢኻ፣ ናም። ምሽ፣ ያዕኒ፣ ክተብሎ ኢልካ፣ ክትሃጅሞ ኢልካ ኣይኮንካን። ናም፣ ናም። ምሽ ተንተቅድ፣ ንቃጥ ገይር። ናም። ጌጋ ተሪኢኻ ኣሎ፣ ብኡስሉብ ጠይብ ጌርካ ኢኻ ትዛረቦ። ተርእዮ ዘለካ። ፍዕለን እዛ ኣርእስትና ዓባይ እያ። ኣነ ከም ዝመስለኒ እውን፣ ኢንሻኣላህ፣ ኣብቲ ድመጽእ እውን ክንቅጽለና። ምኽንያቱ ረቡና ዐዘ ወጀል እውን ወላ ተቅፉ ማ ለይሰ ለከ ቢሂ ዒልም ኢነ ሰምዐ ወልበሰረ ወልፉኣዳ ኩሉ ዛሊከ ኩሉ ኡላኢከ ካነ ዐንሁ መስኡላ ኢሉ ረቡና ዐዘ ወጀል። ናም። ሕጂ ጉዳይ ዓብዪ እዩ። ንሳ ድማ እታ መርበጥ ማለት እዩ። ናም። ብኢዝኒላሂ ተዓላ እተን ተሪፈናና ዘለዋ ብዛዕባ እዚ ዝምልከት እንሻኣላህ ኣብ ድመጽእ ክንቅጽሎ። ሕጂ ግን ሰዓት ኣኺሉ ይብሉና ኣለዉ። ክቡራት ተኸታተልቲ መደብና እንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዑኩሙላህ። ወሰለ ላሁ ወሰለመ ዐላ ነቢይና ሙሐመድ። ወሰላሙ ዐለይኩም ወረሕመቱላሂ ወበረካቱሁ።